እዚ ኤሪ 591 እዩ። ኤሪ 591 ንኤርትራ ከባብን ዓለም ናብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591 ሰላም ክቡራት ተኸታተልቲ ኤሪ 591 ቀፂሉ ንሎሚ ዝተዳለወ ዜና ክቐርብ እዩ ንክትታልኩም ብክብሪ ንዕድም። መንግስቲ ኤርትራ ነቲ መንግስቲ ኢትዮጵያ ኤርትራ ናብቶም ኣብ ክልል ኣምሓራ ዝንቀሳቐሱ ዕጡቓት ሓይልታት ፋኖ ወተሃደራዊ ጾር ብምቕባል ዘቕረቦ ክሲ ሓሶት ምዃኑ ገሊጹ ክትብል ቢቢሲ ሓቢራ። እቲ ብወገን ኢትዮጵያ ብ14 ጥሪ ዝወፀ መግለጺ ካብ ኤርትራ ናብ ፋኖ ዝተላኸ 56,000 ጠያይቲ ፌደራል ፖሊስ ኢትዮጵያ ከም ዝሓዞ ገሊጹ። መግለጺ ፖሊስ እቲ ጠያይቲ ብ13 ጥሪ ኣብ ክልል ኣምሓራ ኣብ ዝርከብ መፈተሺ ነቑጣ ወልድያ ከም ዝተታሕዘ እውን ይሕብር። ክሲ መንግስቲ ኢትዮጵያ ኣብ ልዕሊ ኤርትራ ኣብ መንጎ ክልቴን ሃገራት ዲፕሎማስያውን ወተሃደራውን ውጥሪ እናሓየለ ኣብ ዝመጻሉ ዘሎ ዝስማዕ ዘሎ እዩ። እዚ ወተሃደራዊ ናውቲ ካብ ኤርትራ ብትግራይ ኣቢሉ ኣብ ክልል ኣምሓራ ናብቶም ኣኽረርቲ ዝበሃሉ ሓይልታት ፋኖ ይሰጋገር ከም ዝነበረ መግለጺ ፖሊስ ኢትዮጵያ ወሲኹ ይሕብር። መንግስቲ ኢትዮጵያ ከምዚ ዓይነታት ክስታት ከቕርብ ልሙድ ምዃኑን ሓደ ካብቲ ፖለቲካዊ ፀወታ ኢሉ ዝኣምነሉ ምዃኑን ይንገር። መንግስቲ ኢትዮጵያ ሓንሳብ ኤርትራ ኣብ ኢትዮጵያ ተጸጊዓ ክትብትም እያ ትደሊ ጸኒሑ ኤርትራ ብሓንሳብ ንርባሕ እንተበልናያ ኣብያትና ግዜ ቆፂሩ ዓሰብ ናይ ኢትዮጵያ ክብል ድሕሪ ምጽናሕ ሕጂ ድማ እንተቃምቲ ፋኖ ተዕጥቃላ ክብል ዝተፈላለየ ክስታት የቕርብ ኣሎ። መንግስቲ ኤርትራ ግን ደድሕ ዝሃውተቱ ኣይንህውትትን እናበለ ደጋጊሙ መሰረት ዘይብሉ ክስታት ምዃኑ መብርህታት ክህበሉ ጸኒሑ እዩ። ፕሬዚደንት ኢሳያስ ኣፈወርቂ እውን ኣብ ቃለ መሕትቱ ብሓፈሹ ምስ ዝህውትቱ ኣይንህውትትን ኣይትስምዕዎም ክብል ጥቕልል ዝበለ መልሲ ሂቡ ነይሩ። تعوات شلمات نوبل سلام 2025 ماريا كورينا ماچودو شلماتا نبريزيدنت دونالد ترامب هيباتو مرحي تقام سلف فنزويلا زنبرت ماريا كورينا ماچودو اتي ابز حلف عمز تشلمات شلمات نوبل سلام نبريزيدنت امريكا دونالد ترامب كم زهابتو بوقع غليصا نساب 15 ጥር ምሸት ምስ ፕሬዚደንት ትራምፕ ኣብ ዋይት ሃውስ ኣብ ዝተራኸበትሉ እያ ነቲ ብኮሚቴ ኖበል ሰላም 2025 ዝተዋሃበቶ ሜዳል ሰላም ንፕሬዚደንት ዶናልድ ትራምፕ ንዓኻ ዝግባእ ብምባል ዝሃበቶ ንሳ ናይ ሰላም ኖበል ንፕሬዚደንት ትራምፕ ድሕሪ ምሃባን ኣብ ዋይት ሃውስ ኣብ ዝተገብረላ ናይ ምሳሕ እንግዶት ድሕሪ ምውዳእን ንጋዜጠኛታት ኣብ ዝሃበቶ ሓፂር ቃል ውህብታ ፕሬዚደንት ትራምፕ ናጽነት ህዝቢ ቬኔዙዌላ ንዘበርከቶ ዓብይ ተግባር ኣፍልጦ ንምሃብ ምዃኑ ገሊጻ ነታ መዓልቲ ድማ ታሪኻዊት መዓልቲ ክትብል ገሊጻታ ንሳ ምስ ፎክስ ቲቪ ኣብ ዝገበረቶ ቃለ መሕትት እቲ ናይ ሰላም ሜዳልያ ንፕሬዚደንት ትራምፕ ምሃባ ኣዝዩ ከም ዝሕጎሳን መርኣያ ክብሪ ህዝቢ ቬኔዙዌላ ምዃኑ ድሕሪ ምሕባር ተመሪሳ ንሃገራ ክተገልግል ከም ትደልን ሓደ መዓልቲ ተመሪፃ ፕሬዚደንት ቬኔዙዌላ ክትከውን ኩቱር ባህጊ ከም ዘለዋን ሓቢራ። ማርያ ኮሪና ኣብ 2024 ኣብ ዝተኻየደ ሓፈሻዊ ምርጫ ቬኔዙዌላ መራሒት ተቃውሞ ኮይና ክትሳተፍ እኳ እንተነበራ ምሕዳር ፕሬዚደንት ማዱሮ ንኸይተወዳደር ስለ ዝኣገዳ ግን ንኻልእ ብምትካያ ነብሳ ካብቲ ውድድር ኣርሒቓ እቲ ናታ ሰልፊ ኣብቲ ምርጫ ምዕዋቱ እኳ እንተገለጸ ኒኮላስ ማዱሮ ግን ንሱ ከም ዝተዓወተ ብምእዋጅ ፕሬዚደንት ቬኔዙዌላ ባዕሉ ምዃኑ ኣፍሊጡ ምስ ኣሜሪካ ኣብ ወጥሪ ድሕሪ ምጽንሑ ድማ ፕሬዚደንት ትራምፕ ብጉዳይ ዘይሕጋዊ ምስጋር ዕፀ ፋርስን ካልእ ክስታትን ኣብ ልዕሊ ቬኔዙዌላ ጸቕጥታ ትገብር ድሕሪ ምጽናሕ ብ3 ጥሪ 2026 ብወተሃደራዊ ስርሒት ካብ ካራካስ ቬኔዙዌላ ናብ ኣሜሪካ ብምውሳድ ክስ መስሪትሉ ይርከብ። በዚ ስለ ዝተሓጎሰት እያ ድማ መራሒት ተቃዋሚ ሰልፊ ቬኔዙዌላ ዝነበረት ማርያ ኮሪና ማቾዶ ንዝተዋህባ ናይ 2025 ናይ ሰላም ኖበል ነቲ ንዕኡ ብዘይምዋሃቡ ዘማሉ ዝነበረ ፕሬዚደንት ዶናልድ ትራምፕ ከም ህያብ ኣበርኪታትሉ ኮሚቴ ኖበል ሰላም ነቲ ተግባር ኣመልኪቱ ንቢቢሲ ኣብ ዝሃቦ ሓበሬታ ሽልማት ኖበል ሓንሳብ ምስ ተዋህበ ኣይስረዝ ኣይካፈል ኣይመሓላለፍ እቲ ውሳነ ሓንሳብን ናይ መወዳእታን ምዃኑ ገሊጹ
ኩዕሶ እግሪ ዋንጫ አፍሪካ 2025 ሰንበት ብዝካየድ ናይ ዋንጫ ውድድር መጋርጁ ክዓጽው እዩ። ኣብቲ ሰንበት ዝካየድ ናይ ፍጻመ ውድድር ኣንጋዲት ሞሮኮን ሴኔጋልን ንዋንጫ መናዓተረት ክገጥማ እየን። ዋንጫ ኣፍሪካ 2025 ካብ ካልእ እዋናት ኣዝዩ ሰሓብነቱን ናይ ውድድር መንፈሱን ዓብዩ ጽቡቕ ህልኽ እናተራእየሉ ካብ 21 ታሕሳስ 2025 ጀሚሩ ክካየድ ድሕሪ ምጽናሕ ሰንበት 18 ጥሪ 2026 ክዛዘም እዩ። ግምታት ቅድሚ ውድድር ኣብ ዝወሃበሉ ዘሎ ግዜ እታ ቀዳመይቲ ዋንጫ ኣብ 1976 ዝዓተረት ሞሮኮ ንኻልኣይ ግዜ ዋንጫ ንምዕታር 50 ዓመታት ድሕሪ ምጽባያ ኣብዚ ውድድር ብሃንቀውታ ትትስፎ ዘላ እያ። ነታ ዋንጫ ኣብ ገዛ ዓዳ ክተትርፋ ትፅዕር ዘላ ሞሮኮ ካልኣይ ግዜ ሻምፒዮን ኣፍሪቃ ንምዃን ናይ 55.4% ግምት ክወሃባ እንከሎ ሴኔጋል ብወገና ናይ 44.6% ግምት ረኺባ ኣላ። ተጻወትቲ ሞሮኮ ኣብ ጽቡቕ ቁመናን ሞራልን ከም ዘለውን ይትንተን። ንሴኔጋል መዕወቲት ጎል ኣንጻር ግብፂ ብምብርካት ናብ ፍጻመ ዘብጽሓ ብሉፅ ተጻዋታይ ሴኔጋል ሳዲዮ ካብቶም ንሴኔጋል ክዓወቱ ዓይኒ ተነቢሩሎም ዘለዉ ክኸውን እንከሎ ኣብ ናይ ጽባሕ ሰንበት ፀወታ ክህሉ ምዃኑ እውን ተረጋጊጹ ኣሎ። እቲ ናይ ክልተ ግዜ ማለት 2019-2022 ብሉፅ ተጻዋታይ ኣፍሪቃ ዝተባሃለ ተጻዋታይ ሴኔጋል ናይ ጽባሕ ሰንበት ፀወታ መወዳእታ ናይ ሻምፒዮን ኣፍሪቃ ፀወትኡ ክኸውን እዩ። ስለዚ ድማ ሃገረይ ንኽዓወት ኩሉ ዝከኣለን ንኽገብር እየ ክብል ንጋዜጠኛታት ቃል ሂቡ። ንሱ ንሴኔጋል ወኪሉ ክልተ ግዜ ናብ ፍጻመ ዘብጽሓ ተጻዋታይ ክኸውን እንከሎ ኣብ 2019 ብዘይ ዓወት ክተርፍ እንከሎ ኣብ 2022 ግን ዋንጫ ንሴኔጋል ኣበርኪትላ እዩ። ዋንጫ ኣፍሪካ 2025 ጽባሕ ሰንበት ብቆጻጸራት ከባቢ ሰዓት 7 ናይ ምሸት ኣብቲ ልዕሊ 70,000 ተዓዘብቲ ዝሕዝ ስታድዮም ልዑል ሙለይ ዓብደላ ኣብ ርእሰ ከተማ ሞሮኮ ራባት ክካየድ እዩ። ክቡራት ተዓዘብትና ንሎሚ ዘዳልናዮ መደብ ነዚ መስል ነይሩ። ነዚ ቻነል ንምዕባይ ላይክ፣ ሳብስክራይብ ክትገብሩ እናዘኻኸርና ሰሰናዩ። እዚ ኤሪ 591 እዩ። ኤሪ 591 ንኤርትራ ከባብን ዓለምን ኣብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591